سلام تخطاتلتنا channel كمي كنيخم كمي تخونو سناي كتكونو ناي وتر من يوتيو لو من ريو ارستي بزعبا عدلنيا سب وي زي عدلنيا سبينا هنري مچم ابزرباناتنا بتدغاغامي زدغم تخوينو وايزا غالس عدلنيا وايزا سبز عدلنيا يو وايزا سبزيات قرسوس عدلا لسبزي فصيم عدل زي بلو زبل زربا اكل غعزنا هيوتنا انا نتكملو امبار لو من ريو عدل زبال انتايو አይኖ ሰባትዮም ከዕድለኛታት ወይ ካት በተደጋጋሚ ዕድል ንመን ይዘጋጥሞም ክንሪና በኻላ ዘራርባ ዕድለኛ ዲኻ ክትከውን ዕድለኛ ይትኸውንን ንሱ ነቲ ዕድልካ ከዓብን ክንስን ነፍስ ወከፍና ኣነ ይኹን ንስኹም ኣበርክተለኩም እዩ ኣብዛ ናይ ሎማ ርሲ ድማ ነፍስ ወከፍ ነጥቢ ሓደ ዓብ ሪሰርች ተኻይዱ በተደጋጋሚ ዝተኻየደ ሪሰርች ከምኡውን ብላክ ፋክተር ትበሃል መፅሓፍ ዝተፃሕፈታላ ካብኣ ብሙሉ ዝመፀ ዕድለኛታት ዝበሃሉ ሰባትሲ እንታይ ዝገብሩ እዮም ኣበይ ዘጋጥሞም ትዕድል ስቑኢሉ ድዩ ዝወርድ ወይስ መንገድን ክንከታተሎ ንኽእል ኢና ዕድልና ክንዕብዮ ንኽእል ዶ ዕድልና ቅርሱስ ከም ዝኸውን ክንገብር ንኽእል ዶ ንዝብል ኣርእስትን ሕቶታትን ዝትንክፍ ይክኸውን እዚኦም ሎሚ ንሪኦም እንድሕር ብምልኦም ከተዘውትሮም ጀሚርካ ኣብ ውሽጢ ወርሒ ገለ ይብል ኣለኹ እዚኣቶም ክትነብሮም ተጀሚርካ ዕድል ናባኻ እዩ ዝመፅእ ዕድል ክትምንዮ ደይኮንኮስ ትስሕቦ ማግኔት ናይ ዕድል ትኸውን ብመንፅር ድማ ብዙሕ ዕድላት የጋጥሙኻ ስለዚ ነዚ ዘይገብር ሰብካ ዕድለኛ ወይ ዕድለኛታት ዘይኮኑ ሰባት በተደጋጋሚ ነዞም ኣብ ዘለዉ ነገራት ዘይገብሩ እዮም ኢሎሞ ስለዚ ነፍስና ናብ ዝበለፀ ዕድል ንኽንወስዳ ድሌትና ስለዝኾነ ነዛ ቪድዮ መጀመርያ ላይክ ኣብዋ ክሳብ መወዳእታ ድማ ተኸታተልወን ነፍሲ ወከፍ ነጥቢ ካብዘን 7 ናታ ተራን ኣስተዋፅኦን ኣለዋ ነፍሲ ወከፍ ድማ ዕድልካ ቤን ከም ዝመፅእ ስለዘይትፈልጥ ድማ ኩላትን እናስተውዓልና ንኽንነብር ክትሕግዘና እያ ስለዚ ቀጥታ ናብቲ ትሕዝቶ ኾናትና ሰናይ ምክትታል ይብለኩም ድሕሪ ዛ ቪድዮ ዕድለኛታት ኮይንኩም ክትወፁ ሂወትኩም ዕድል ብዙሕ ከጋጥመኩም ድማ ትምኒተ እዩ so do you want to be lucky person ዕድለኛ ክትከውን ትደልዩ ዶ እወ እንድሕር ኮይኑ መልስኻ ነዚ ምክትታል ከድልየካ እዩ so number 1 ዕድለኛ ንኽትከውን ዘድልየካ እንታይ እዩ take action. You can't win the lottery without first buying a ticket. لوتوري كبصحካ ትደሊ እንድሕር ኮይንካ እንተው ሓደ መጀመርያ ቲኬት ናይ ሎቶሪ ክትገዝእ ክትክእል ኣለካ ስጉምቲ ከይወሰድካ ዕድል ክመፀካ ምፅባይ ፅላለ ወይካ ዕሽነት ጥራይ እዩ ስለዚ ዝኾነ ነገር ንኸጋጥመና ዕድል ኣብ ሂወትና ስጉምቲ ክንወስድ ኣለና ክንትንስእ ኣለና ክንከይድ ኣለና ክንረክብ ኣለና ክንገዝእ ኣለና ገለ ነገር ክንገብር ኣለና ስጉምቲ ተደይወሲድካ ኣብ ዓራትካ ከለኻ ደቂስካ ከለኻ ዘጋጥም ዕድል የለን እንትርፊ ሕማምን ሞትን ስለዚ ዕድል ዘከጋጥመካ መጀመርያ ስጉምቲ ውሰድ taking action is the best way to increase your chance of good luck striking ስለዚ ስጉምቲ ምውሳድ ምብጋስ ተበግሶ ምውሳድ እቲ ዝበለፀ ዕድለኛ ንኽትከውን ዘድሊ ስጉምቲ እዩ ይብሉና ማለት እዩ So, according to Richard Wiseman, استبحله luck factor وكان عدل منشي وكات مبجسي تبل مصحف صحافه انت يبلنا lucky people just try stuff እቶም ዕድለኛታት ዝበሃሉ ሰባት እንዳዮም ዝገብሩ ኢልና እንታይ ያስንዑዚ ዕድለኛታት ዝበሃሉ ሰባት ንዖም መጽናዕት ገይሩ እንታይ ግን ይገብሩ ኢሉ ጽኢሎም እዮም ዝፍትኑ ነገራት ገብሩ ይኸዱ ይቀርቡ ሓድሽ ዝኾነ ነገር ኣብ ምፍታን ግዜ እዮም ዘጥፍዎ ብመንፅር ድማ ዕድል የጋጥሞም ይብለና ማለት እዩ በንፃሩ ዚያታት ኣገዳሲት እያ unlucky people suffer from paralysis by analysis ይብለና በንፃሩ እቶም ዕድለኛታት ጽኢሎም ናፈተኑን ኤክስፐሪመንት ናገበሩን ክኸዱ ከለዉ ዘይዕድለኛታት ሰባት ከንታይ ባህሪ የርእዩ ኩሉ ግዜ መጽናዕት እዮም ዝገብሩ ስጉምቲ ግን ኣይወስዱን እዮም ከምዚ ክገብር እሞ ነዚያ ክገብር እያ ነዚ ኮርስ ክወስድ እየ ነዚ ትምህርቲ ነዚ መፅሓፍ ከንብብ እየ ነዚ ሰብ ክረክብ እየ ክብሉ ጥራይ ስጉምቲ ይወስዱን እዮም ስጉምቲ ክወስዱ ከለዉ ዝተወደአ ነገር እዮም ስጉምቲ ትወስዱ ግዜኡ ምስ ሓለፈ ምስ ጠፈሸ እዮም ስጉምቲ ተወሲዶም እንታይ ይብልዎ እዚ ክኢላታት ካልኦት እውን ፓራሊሲስ ባይ ኣናሊሲስ ከተፃርኽ ትብልሲ ክትለምስ ከለኻ ይበሃል እዚ ልምሰት ብሰንኪ ምፅራይን ተወሳኺ ሓበሬታ ዘለዎ ናበልካ ካብ ስጉምቲ ብምህዳምን ዝመፅእ ልምሰት ወይካ ዘይስጉምቲ ይብልዎ ስለዚ ዕድለኛታት ይፍትኑ ዘይዕድለኛታት ክፍትሹ ክሓስቡ ክመራመሩ ግዜ ህልም ይብሎም ንብለና ኣለና so ይብለና ኣሎ they wouldn't do anything until they work it through
every single angle and by then it's gone ስለዚህ ነፍስ ወከፍ ነገር ብኩሉ አንጎሎታት ብኩሉ መንገዲ ክሳብ ዝጸጽይዎ እቲ ዕድል ባኺኑ ተወዲዩ ዝወስዱ በሊዖም ወዲዮም ኣለዉ ስለዚህ ገለ ነገር መጽናዕቲ ክትገብር ክትፈልጥ ሓበሬታ ክትክብ ክትመራመር ጽቡቕ እዩ ዓመታት ክወዘልካ ግን የብሉን ስለዚህ ገለ ስጉምቲ ተደይወሲትካ is not going to be any change ስለዚህ ስጉምቲ ምውሳድ ቀዳማይ ዕድለኛ ዝገብረካ ነጥብ እዩ ይብለና ሪቻርድ ዋይስማን ሓደ ቁጽሪ ክልተ be kind to others ምስ ካልኦት ሰባት ርህሩህ ኩን ሕያዋይ ኩን ሓጋዚ ኩን ምክንያቱ ዕድል ብዙሕ ግዜ ብመንገዲ ሰባት እዩ ዝመፀና which means እንታይ ዝብል ምስሊ ኣሎ ዝዘራእካዮ ከተዓፅድ ዘቐመጥካዮ ፀናሕካ ዝገበርካ ኢድካ እዩ ዝፀንሐካ ኢዱ ረኺቡ ኢዱ ፀኒሕዎ ክበሃል ሰሜና ኣለና ልክዕ ካብ ዝመፀ እዩ ስለዚ ዕድለኛታት ሰባት ብዙሕ ግዜ ፅቡቕ ዘርጊሖም ስለ ዝነበሩ ንሱ ተመሊሱ ከም ዕድል ኮይኑ ዝመፁ ጆ ውሕዳት ሰባት እዮም ዕድሎም ከም ማና ካብ ሰማይ ዝወርዶም መብዛሕትኡ ዕድላት ብሰባት ገይሩ ይመፀና ስለዚ ሰብ ፅቡቕ ገብሪ ተኮይናዩ ትዕድል ክመፀና The kindness that's given to others is bound to be reciprocated one time or another. እቲ ርህራሄ ሕያውነት ልግሲ ንኻልኦት ንገብሮ ካብኦም እንተዘይኮነ ብካልእ መንገዲ ካብ ካልእ ሰብ ብዕፅፊ ክምለሰና እዩ ሕያውነት ወይ ልግሲ ክንብል ከለና ቀዳመይቲ እንታይ መፅያትኩም ዘላ ገንዘብ ይመፅና ዘሎ ጌጋ ገንዘብ ንእሽተይ ክፋል ናይቲ ክንልግሶ ንኽእል እዩ እቲ ዝዓበየ ብዙሕ ነገር ክኾን ይኽእል እዩ ንኣብነት እዛ ዝገብራ ዘለኹ ፍልጠት ናተይ ህያብ እያ ንዓኹም ስለዚ እዚ እውን ሓደ ነገር ይገብር ኣለኹ ንኻልኦት ሓሊፉ ድማ ይፀንሐኒ ደይ ማለት እዩ ስለዚ ምሃብ ክበሃል ከሎ እንታይ ዝመስለና ንሕና ወይ ምሕጋስ ክበሃል ከሎ ገንዘብ ምሃብ ጥራይ ዝመስለና እቲ ዝሓመቐ ሓገዝ እዩ ገንዘብ ምክንያቱ እንታይ ዝብል ምስለና ቻይና ኣሎ ንዝጠመየ ሰብ ንድኻ ሰብሲ ዓሳ እንድሕሪብካዮ ተልምሶ ኣለኻ ኣጋፍፋ ዓሳ እንተሪእኻዮ ግን ንምሉእ ዘበኑ ሰሪሑ ንኽበልዕን ንኽዓብን ክኢልካ ኣለኻ ስለዚ ካብ ገንዘብ ገለ ፍልጠትን ግዜኻን ተመክሮ ምሃብን እቲ ዝበለፀ ህያብ ስለ ዝኾነ ሶ ምሃብ ክንብል ከለና ገፊሕ ነገር እዩ ፀቢብ ጌርና ኣይንወሰዶ No one has ever become poor from giving Anna Frank ዝተባህለት ሓንቲ ፍልይቲ ተቕሲባትና ኣላ እንታይ ትብለና ኣላ ብምሃብ ብምሕጋዝ ብምልጋስ ዝደኸየ ሰብ የለን ይብለና እቶም ዘለዎም ኩሉ ግዜ ክብዮም ዝደልዩ ዘይብሉ ስሱዕ ነታ ዘላቶ ጥራይ ድክብ ንነፍሱ ይከውን ንኻልእ ኣይከውን ስለዚ ምሃብ ኣየትኬካን እዩ ምሃብ ክንብል ከለና ፅኢልካ ምብታን ማለትና ኣይኮነን ኢንፋክት እቲ ዘይህብ ስሱዕ እንታይ ዝገብር ኣብ ነፍሱ እዩ ዘጥፍኦ እኮ እቲ ገንዘብ ይህቦ እኮ እዩ ንኻልእ ጥራይ ንኻልእ ዘይሕግዝ ተመሊሱ ከም ዝሕገዝ ኣይገብርን እዩ ኢና ንብል ዘለና ምሃብ ድማ ገንዘብ ምሕዋል ጥራይ ጌርኩም ኣይትውሰድዋ ብዙሕ ትርጉም እዩ ዘለዋ ኦኬይ The key to having a good karma is not expecting anything in return, even if you want something. Karma ዝበሃል እንታይ እዩ ኢትካ ሓሊፉ ይፀንሐካ ማለት እዩ ብቐሊል ዝለ ኢትካ ሓሊፉ ይፀንሐካ ፅቡቕ ግብሪ ሓሊፉ ይፀንሐካ ሕማቕ ግብሪ ሓሊፉ ይፀንሐካ ስለዚ እንታይ ይብለና ኣሎ ኩሉ ግዜ ክትገብር ከለኻ ቀጥታ ረብሓ ንኽትረክብ ወይ ክምለሰልካ ወይ ድማ ክምዝገበልካ ኢልካ ክትገብሮ የብልካን ንስኻ ምግባር እቲ ትገብሮ ዘለኻ ሰናይ ነገር ሕልናዊ ዕጋበት ስለ ዝገብረልካ ግበሮ ሓሊፉ ክፀንሐካ እዩ ካብቲ ዝሃብካዮ ወይ ካብ ከባቢ ዘይኮነስ ካብ ዘይተፀበኻዮ ክምለሰካ ከም ዝኾነ እመን ኣሜንካ ድማ እያ እታ ዕላማ have a patience ድሕሪኡ ትዕግስቲ ድማ ሎሚ ምስ ሃብካ ድሕሪ 2 መዓልቲ ክምለሰካ ቀባሕባሕ ኣይኮነን ንስኻ ክትህብ ከለኻ ክትልግስ ከለኻ ብልብኻ ለግስ ብዝተፈላለየ መንገዲ ድማ ክምለሰካ እዩ ትትበ ዘለኻ ንድሕሪ ሕጂ ክምለሰካ ትገብር ከለኻ ፍሉጥ እዩ ኣይቅፅልኒ ድማ Your actions will be rewarded so long as you do it for the sake of doing good rather than scoring highly. ስለዚ እቲ ትገብሮ ንሰናይ ግብሪ ንዕጋበት ንፅቡቕ ነገር ኢልካ እንተገበር ካድ ኣንበረ ገለ ረብሓ ብገለ ተኣኪቡ ክመፀኒ ኢልካ ትገብሮ ተለኻ ንሱ ነዊሕ ክቐፅል ኣይክልኒ ስለዚ ምሃብ ክበሃል ከሎ ብዘይ ትፅቢት ክኸውን ኣለዎ ኢና ንብል ዘለና ቁጥሪ 3 expand your coverage yes Good luck won't strike if you remain isolated in your part of the world. With the internet, your work could travel to every corner. ስለዚህ ፅቡቕ ዕድል ከጋጥመካ ድማ ኣብ ሓደ ዓለም ኣብ ፀቢብ ዓለም ነፍስኻ ነፂልካ ብመሽጎራጉር ዓፂኻ እንተለኻ ይጋጥመካኒ እንታይ ዳ ብፍላይ ኣብ ዘመነ ቴክኖሎጂ ኣብ ዘመነ ኢንተርኔት ፀጋታትካን ክእለታትካን ምሃብ ናብ ኩሉ ከተባፅሕ ከለኻ ብዘይ ደለኻዮ ብዘይ ሓሰብካዮ ብዘይ ተፀበኻዮ ተመሊሱ ድማ እቲ ፀጋ ይመፀካ ስለዚ ቴክኖሎጂ ተጠቂምካ እቲ ናይ ምሃብ ክእለትካ ይዕዝዞ
يبلونا مالتي. The prerequisite for of course is to be willing to put yourself out there. ስለዚህ ረቋሒት ቀንዲ ኣገዳሲ ዕድለኛ ንኽትከውን ነፍስኻ ከተውፅእ ክትክእል ኣለካ ካብ ፀቢብ ካብ ክፉእ ዕፁብ ቦታ ናብ ከፊዕ ቦታ ሰብ ዘለዎ ምስ ሰብ ዘራኽበካ ፀጋታትካን ክእለታትካን ናብ ሰብ ክረኣየሉ ዝኽእል ውፃእ ድሕሪኡ ትፅቡቕ ክመፀካ እምበር ገዛኻ ኳሕኩሕ ዕድል ክኣትወካ ኣይክእልኒ ሰራቂ ቅዳዩ ገዛኻ ከፊቱ ዝኣቱ እምበር ዕድል ገዛኻ ከፊቱ ስራሕ ገዛኻ ከፊቱ ኳሕኩሕ ከፊቱ ኣያቱን እዩ ስለዚ ንስኻ ውፃእ ናብቲ ዕድል ዘለዎ ቦታ ኣብ ቦታታት ተኸይድካ ዕድል ካብኡ ክመፀካ እዩ so in one study ኣብ ሓደ መፅናዕቲ ንሰባት ፕሮፌሽናል ክሬቲቭስ ወይ ካዞም ብዙሕ ነገር ዝገብሩ ነገራሲ ብኸመይ እዩ ዕድል ከጋጥመኩም ክኢሉ እንታይ ይብልዎ ዕድልሲ ኣብ ከመይ ኩነታት የጋጥመኩም ኢሎም ምስ ሓተትዎም እንታይ ኢሎሞም Lucky people said it happens when they try things like varying their routines. ዕድል ማዓስ የጋጥሞም ወይ ካብ ዝፅቡቅ ማዓስ የጋጥሞም እቲ ህይወቶም ሩቲናቶም ንጎ ተንሲኻ ከምዚ ሩቲን ናትካስ እንድዩ ንዑ ክቀያይርዎ ከለዉ ቀልጢፎም ተንሲኦም ክኸዱ ከለዉ በዚ ዝኸዱ ዝነበሩ ናብ ካልእ እንትኸይዶም ምስ ካልእ ሰብ ተረኺቦም ኣብ ካልእ ቦታ እንድሕር ከይዶም ካልእ ነገራት ክገብሩ እንተጀሚሮም ዕድላቶም እናገፍሐ ከም ዝኸይድ ርዮም ካልእ working in different environment ካብቲ ኩሉ ግዜ ዝሰርሕሉ ግዜ ውፅእ ኢሎም ኣብ ካልእ ክሰርሑ ከለዉ እዚኣ ንዓይ እውን እያ ብዙሕ ግዜ ኣብ ኦፊስ ይሰርሕ ኣለኹ ኣብ ካልእ ወፂእ ክሰርሕ ኣለኒ ዕድል ንኸጋጥመኒ but that's important እዚኣ ንዓይ እውን ንዓኹም እውን ካብቲ ናይ ስራሕ ቦታኦም እውን ኣብ ካልእ ቦታ environment ክቕይሩ ከለዉ with different people ካብቶም ዝረኽቦም ሰባት ፍልይ ምስ ዝበሉ ሰባት ክራኸቡ ከለዉ የጋጥሞም mixing things up ነገራት ክሓዋውሱ ከለዉ ከምቲ ኩሉ ግዜ ዝገብርዎ ዘይኮነስ ካልእ ነገር ገይሮም ክሓዋውሱ ክፍትኑ ከለዉ just trying to do things differently ከምኡ ነቲ ዝገብርዎም ነገራት ብካልእ መንገዲ ካልእ ኣገባብ ገይሮም ክሰርሖም ዝጀመሩ እዚ ኩሉ እንታይ ገብሮም ካብቲ ኩሉ ግዜ ዝገብርዎ ስለ ዝፈልዮም ሓድሽ ነገር ንኽፈጥሩ ብሓድሽ መንገዲ ንኽኸዱ ሓድሽ ሰብ ንኽረኽቡ ብመንፅሩ ድማ ሓድሽ ዕድል ንኸጋጥሞም ክስተት ይገብረልና ኢሎም ስለዚ ንሕና እውን ዕድለኛታት ንኽንከውን ካብቲ ንገብሮ ዘለና ፍልይ ዝበለ ነገር በካይዳና ንረኽቦም ሰባት ንሰርሓሉ ቦታ ንኸዶ በላን ኣገባብ ንገብሮ ነገራት ኩሉ ክንቀያየር ተጀሚርና ፅቡቕ ነገር ከጋጥመና ይኽእል እዩ number 4 get prepared of course ዕድል ንመን እዩ ዘጋጥሞ ንዝተዳለወ ሰብ ንዘይተዳለወ ሰብ ዕድል ረጊፃተያ ትሓልፍ ንምንታይ ክንርኢና they say that serendipity is when preparation meets opportunity ፅቡቕ ዕድል ዝበሃል ወይ ከዓ ብልጫ ዝበሃል ማለት እዩ በዚ ፅቡቕ ዕድል ከጋጥም ከሎ በዚ ድማ ዝተዳለወ ሰብ ነቲ ዕድል ክረኽቦ ከሎ ዝተዳለወ ሰብን ዕድልን ክጋጠሙ ከለዉ ፅቡቕ ዕድል ወይ ድማ ፅቡቕ ዕጫ ይበሃል ማለት እዩ ስለዚ ፅቡቕ ዕጫ ከጋጥመካ እንተኮይኑ መጀመርያ ዝተዳለወ ሰብ ክትከውን ኣለካ ዝተዳለወ ሰብ it's better to be prepared ይብለና ለስብራር ሓንቲ ጥቕስላቶ ተዳሊኻ ምፅናሕ ወላ ዕድል ኣይጋጥምካ ተዳሊኻ ምፅናሕ ይበልፅ ካብ ዕድል መፂካ ከይተዳለኻ ስለ ፀናሕካ ክሓልፈካ ከሎ ስለዚ ምድላው ተቐዳማይ ኣገዳሲ ነጥቢ እዩ ማለት እዩ God may present you with opportunity but if you're not ready to take it it will be wasted ኣምላኽ ንኹልና ገለ ዕድል ክኸፍተልና ይኽእል እዩ ድልዋት ተዘይኮይንና ቅሩባት ተዘይኮይንና ግን እቲ ዕድል ክሰግረና እዩ ብዙሕ ግዜ ድማ ሂወት ንዘባኽን ሰብ ብዙሕ ዕድል ኣይትቦን እያ ብተደጋጋሚ ድማ የጋጥመካን እዩ ስለዚ ንስኻ ክትገብሮ ትኽእል ነገር ኩሉ ግበር እንታይ ክንገብር ከም ዘለና ንርኢና ሕጂ A sudden promotion or hitting the jackpot could lead to a failure if you're unprepared. So, handbatawi ናይ ስራሕ ዕቤት ድዩ ናይ ደሞዝ ወሰኽ ድዩ ከምኡውን ወላ ሎተሪውን handበት ተመፂካ ዘይተዳለኻ እንተኮይንካ ነቲ ዝተዋሃበካ ዕቤት ናይ ስራሕ ከተባኽኖ ኢኻ ነቲ ዝመፀካ ተወሳኺ ገንዘብ ድማ ኣብ ካልእ ሽግር ክእትወካ እዩ እዚ ድማ ብዙሕ ግዜ ተራእዩ እቲ ውሑድ ገንዘቦም ኣመሓዲሮም ዘይክእሉ handበት መዓት ገንዘብ ምስ ረኸቡ እንታይ ኮኑ መሊሶም ኣብ ዕዳ ክኣትዉ ተራእዮም ሓደ ጋርቤጅ ማን ዝበሃል ዝነበረ ናይ ጎሓፍ ሰራሕተኛ ዝነበረ ናይ ከተማ ፅሬት ሰራሕተኛ ዝነበረ ናይ 20 ሚሊዮን ዶላር በፂሕዋ ኣብ ኣሜሪካ ሎተሪ ምስ መፆ ስርሑ ገዲፉ ኣብ ዕንደራ ኣትዩ ኣብ ውሽጢ 2-3 ዓመት ኩሉ እቲ ገንዘብ ኣጥፍዩ ኣብ ዕዳ ኣትዩ ናብታ ናይ ቀደም from garbage man to garbage man ኢሎም ካብታ ናይ ቀደም ስርሑ ወፂኡ ከይዱ ፀኒሑ ተመሊሱ ናባ ክሰርሕ ጀሚሩ ዝኻ ሓቀኛ ዘጋጠመ ዛንታይ ሶ እንታይ ክንገብር ኣለና ዝኻ የጋጥም tips ወይ ምኽሪ advices 1 learn to notice opportunities ተቀዳማይ ክትገብርዋ ዘለኩም ዕድላት ክንሽትትን ክጥምትን ናብ ዕድላት ክንጥምት ኣለና ኣክንዲ ሽግር እንታይ ኣሎ ንጥምት እንታይ ኣሎ ዕድላት ንበል ምክንያቱ ቋንቋና ናተሓሳስባና ናገዳሲ ይብዚ
ገለገለ ሰባት ፀገም ሽግር ጥራዮም ዝሓቱ ዜና እንታይሎ ሓድሽ ክሓቲ ከሎ ዜና ድማ በቃ ናይ ዕግርግር ናይ ገለመለ እምበር ናይ ዕድላት ናይ ቢዝነስ ናይ ዕቤት ናይ ለውጢ ናይ ትምህርቲ ይሓቱን እዮም ዳትስ ዋይ ድማ እቲ ዝሓትዎ ይረኽቡ ሂወቶም ድማ ፅቡቅ ኣይኮነን በንፃሩ ንስኻ ወይ ንስኻ ኩሉ ግዜ ዕድላት ጥራይ ኣቋምት ከምኡ ድማ listen to intuition to make a lucky decision ሓድሽ ነገር ክሰምዕ ከለካ ንምውሳን ድማ ኣብ ውሽጥና ኣለና ሓይሊ ክትገብራ ኣለካ ዶ ይብልካን ይነግረካ እዩ go with it ውሽጥኻ ዝነግረካ ፈሎ ግበሮ ይብለና ንዑ ፈሎ ምግባር ድማ ክንለምድ ኣለና ንኽንውስን positive expectation ትፅቢታት ናትካ ድማ ፅቡቅ ነገር ንከጋጥመካ ተፀበ ገለገለ ሰባት ኔጌቲቭ ከጋጥሞም ጥራዮም ፅበዩ እንታይ ከጋጥሞ of course ኔጌቲቭ የጋጥሞ ኣርባዕተ develop resilience ከምኡ ድማ ሕማቅ ነገር ከጋጥመካ ከሎ ሓይሊ ይሃልኻ ነቲ ሕማቅ ናብ ፅቡቅ ክቅይሮ እየ ዝብል ኣተሓሳስባን ስጉምቲ ናይ ምውሳድ ዓቕምን ከተማዕብል ኣለካ እዚ ድማ ዕድላት ምስ መፁኻ ናብ ፅቡቅ ነገር ክትቅይሮም ይሕግዘካ number 5 ቁጥሪ 5 trust your gut ኣብ ከብድኻ ኣብ መሓንጠኻ ውሽጥኻ ዘሎ ሓይሊ ኣብ ውሳኔ ናብኡ ክትኣምን ክትክእል ኣለካ እንታይ ይብሉና ኣሎ have you ever looked back and wished you had followed your gut ሓደ ግዜ ሲ ኣብ ዝሓለፈ ሂወትና ሲ ሕስብ እንተቢልና ሲ ኣብ ከምዚያ ሲ ነፍሰይ ክሰምዖ ነይርኒ ሓንጎለይ እኮ ወይ ከዓ ነፍሰይ ሲ እዚኣ ግበራ ኢሉ ነይሩ ኣይገበርኳን ግን እዚ ከረና ሕጂ ንኣብነት ካብ ሊብያ ናብ ባሕሪ ክብገስ ከለኹ ንእሽተይ ኣብነት ክበኩም እቲ ዝኸደሉ ዝነበርኩ ሰብ ኣይፈልጦን እየ ነይረ ዝበዝሑ በዚ ኺድ ይብሉ ነይሮም ኣጋጣሚ ግን እቲ ውሽጠይ ሲ በዚ ኺድ በዚ ሰብ እዚ ኺድ ዝብል መፅዩኒ ናይ ዴድ ቀልጢፈ ድማ ተዓዊተ ኩሉ ግዜ ፅቡቅ ማለት ኣይኮነን ግን ውሽጥኻ ዝነገረካ እንተጌርካ ኣይቲ ሕርግርኻ ይብለካኒ ስለዚ ብዙሕ ግዜ ኣብ ሂወተይ ብውሽጠይ ተደሪፈ ይኸይድ ስራሐይ ገዲፈ ቢዝነስ ክጅምር ከለኹ ዝኾነ ሰብ ፅላለይ ዝብለኒ ነይሩ ውሽጠይ ግን ክትገብሮ ትኽእል ኢኻ ይብለኒ ነይሩ and I did it and the result was very good all right so it happens ንኩሉ ሰብ ዘጋጥም ውሽጣዊ ኣተሓሳስባ ድማ እዚ we all have an internal compass that guides us to where we truly want to go and it is usually opposite to what rational lines of reasoning might conclude ኩሉ ግዜ ኣብ ውሽጥና እንታይ ክንገብር ኣለና ቤን ክንከይድ ኣለና ዝነግርን ዝፅውዕን ሓይሊ ኣለና እዚ ሓይሊ እዚ ድማ ኩሉ ግዜ ንኣብነት ኣነ ብቐሊል ዝበለ ስራሐይ ገዲፈ ፅቡቃታዊ ዝነበሮ ስራሐይ ገዲፈ ናተይ ቢዝነስ ክገብር እየ ክብል ከለኹ ብዝኾነ ይኹን ኣተሓሳስባ ጌጋይ ዝመስለካ ኩሉ ሰብ ድማ ትጋገለካ እዩ ዝብለካ ሕጂ ምክንያቱ ጥዑይ መፅዓይ ዘለዎ ውሕስነት ዘለዎ ስራሕ ገዲፍካ ኣብ መፅቡቅ ደመ ዘለዎ ገዲፍካ ኣብ ሓደ ሪስክ ዘለዎ ክትኣቱሲ ዓብዪ ጌጋ እዩ ዝብለካ ሰብ ዓቆም እውን የግዳስ ውሽጠይ ግን ይነግረኒ ነይሩ እዚ ትኸዶ ዘለካ ሓጎስ ክበካ እዩ ከተዕብዮ ድማ ትኽእል ኢኻ ይብለኒ ነይሩ ስቲል ይዕብዮ እንድየ ዘለኹ ግን ካብቲ ነቲ ስራሕ ምስ ገደፍኩ ናብዚ ምስ ኣተኹ ዝረኸብኩ ሓጎስን ዕጋበትን ሲ ብገንዘብ ናይ ገንዘብ ዶላር ክገብረሉ ይክእልኒ ምክንያቱ ዋጋ ብገንዘብ ክትምኖ ስለ ዘይትኽእል alright almost 90% of lucky people said they trusted their intuition when it comes to personal relationships ገለ ካብ 90% ዕድለኛታት ሰባት እቶም ዘጋጥሞም ፅቡቅ ሰባት ሲ ብመፅናዕቲ ወይ ብገለ ዘይኮነሲ ውሽጦም በቃ ምዝ ሰብ እዚ ክትሰርሕ ትኽእል ኢኻ ምስ ሰብ እዚ ዝምድና ክትገብር ትኽእል ኢኻ ምዝያ ከምዚ ክትገብር ትኽእል ኢኻ ዝብል ውሽጣዊ ዝነግሮም ሓይሊ ንዑ ተኸትሎም እዮም ገይሮሞ ሓደ ግዜ እቶም ዝረኽብዎም ሰባት ብኻልእ ኣዘራርባ ብመፅናዕቲ ክሪእዎም ከሎ ብቅዓት ከይኮኑ ክእሉ እዮም ግን ውሽጦም ስለ ዝበሎም ዝተኸተልዎ ከምኡ ዕድል ከም ዝፈጠረሎም ክገልፁ ከለዉ 80% ድማ ኣብቲ ናይ ጉዕዞ ስራሕ ናቶም ጉዕዞ ሂወቶም ኣብ ቢዝነሶም እቲ ውሽጣዊ ሓይሊ ናቶም ዝበለፀ ውሳነ ንክገብሩ ከም ዝደፋፍኦም ይሕብሩ ስለዚ ውሽጣዊ ቃጭል ኣብ ውሽጥና ዘሎ ሓይሊ ኣብ ርእስና ዘሎ ሓይሊ ክንጥቀመሉ ክንብገስ ኣለና number 6 seek opportunities in obstacles ኣብቲ ሕማቅ እዋን እውን ዕድላት ኣቋምት ሓደ ሰብ ክልተ ሰባት ኣለዉ እቲ ሓደ ሰብ ካብ ስራሕ ምስ ሰጎገ ዓለመይ ተወዲያ ይብል ተኻላይከ ካብ ስራሕ ምስ ሰጎገ ዓለመይ ተኸፊታ ይብል ምክንያቱ እቲ ሓደ ድሕሪ እንታይ ይገብር እኽኢልኒ ሂወተይ ክብል ከሎ እቲ ሓደ ግን ሕጂ ግዜ ኣለኒ ሓድሽ መድረክ ክገብር ዋላ እኳ ቀደም ተቢዕተ ደይገበርኩ ሕጂ ግን ተኸፊትለይ ኣሎ ካብ ስራሕይ ተሰጉገ ዝጥሙተ የብለይን ስለዚ ሓድሽ መንገዲ ሓድሽ ጉዕዞ ሓድሽ ቢዝነስ ሓድሽ ነገር ንኽፍትን ሕጂ ግዝዩ ይብል ማለት እዩ በዚያ እንተ ጠሚትካ ሂወት ዝበለፀት እያ ንሓደ መወዳእታ ዓለም ክትመስሎ ከላ ነቲ ሓደ መጀመርያ ናይ ዓለም ኮይና ትስምዖ እዚ ድማ እቲ ካብ ሕማቅ እውን ንፅቡቅ ዝጥምት ክራይሲስ ክመፅእ ከሎ ኩሉ ሰብ ሕማቅ ክሓስብ ከሎ ገለገለ ሰባት ግን ንዓይ ሓዊስካ ብልጫ ፅቡቅ ነገር ኣብዚ ግዜ እዚ ስቶክ ማርኬት ክራሽ ክገብር ከሎ ዓለም ሙሉኣ መወዳእታ ዓለም እዩ እዚ ሕማቅ ቅድሚ ሕጂ ኣይጋጠመን ክብሉ ከለዉ ኣይዱ ዲ ኦፖዚት ሕጂ ዝበለፀ
ናይ ሃብቲ ምስግጋር እዩ ኣዝዮም ብሉፃት ብርክታት ዲስካውንት ወሪዶም ኣለዉ now I have to invest ኢለ ኢንቨስት ገይረ ብሕጂ እውን እንተመፅኡ ይፅበየ ኣለኹ ንስኻትኩም እውን ልክዕ ነዚ መንገዲ ዝሕዝኩም ተኸይድኩም ናብ ዝበለፀ ክትበፅሑ ትኽእሉ ኢኹም good luck might not always look like it ታይብለና ኣሎ ፅቡቕ ዕድል ከምቲ ንሕና ንፅበዮ በለጭለጭ ዝብል ኣብ መንገዲ ወዲቑ ፀንሕ ኣይኮነን no ታይዳ it could mean searching for good in all things that happen because there's always something that can be beneficial ፅቡቕ ዕድል ዝበሃል ኣብ ፅቡቕ ግዜ ኣብ ፅቡቕ መድረኽ ኣብ ፅቡቕ ቦታ ዝርከብ ከይመስለና no ኣብቲ ዝኸፍአ እዋን ኣብቲ ዝኸፍአ ግዜ ዝበለፀ ንኽትረክብ ዓይንኻ ንኽትከፍት እዩ this is very important ገለ ካብተን ናይ ሎሚ ነጥብታት ቁፅሪ 6 ኣገዳሲት እያ even ኣብቲ ዝኸፍአ ግዜ ዝበለፀ ዕድል ንኸጋጥመካ ይከኣል እዩ and I know this ይዛረበኩም ጥራይ ዘይኮንኩስ ይፈልጥ ኣብ ዘበነክሮን ኣብቲ ዝኸፍአ ግዜ እውን ዝበለፀ ለውጢ ክገብር ስለ ዝኽኣልኩ ብኩሉ ማለት እዩ ብጥዕና ይኹን በተሓሳስባ ብቁጠባ ብኩሉ ስለዚ even እቲ ዝኸፍአ ግዜ ዝበለፀ ግዜ ንኣኻ ክኾነካ ኽእል እዩ ኣተሓሳስባኻን ኣመለኻኽታኻን ምስኡ ዝኸይድ እንተኾይኑ Okay, basically, individuals who are less negative about their lives are more likely to take their chances when opportunities present themselves. ነዚ ንኽትከውን ቀዳማይ ዘድልየካ ኣመለኻኽታናትካ ኣጠማምታናትካ ንሂወት ኣወንታዊ ክኾን ኣሎ ነገራት ብኣወንታዊ ዓይኒ ዝጥምት ዕድላት ከጋጥሙ ከለዉ ክጥቀመሎም ይኽእል እዩ እቲ ኩሉ ግዜ ኔጌቲቭ ኮይኑ ሕማቕ ኮይኑ ዝረኣዮ ሰብ ግን ንዕድላቱን ብሕማቕ እዩ ዝርዮ ናይ መድረኽ ምልውዋጥ ክመፅእ ከሎ እውን ዋይ ሕማቕ ግዜ ሕጂ ኸ ከምዚ ኮይኑ እዩ ድብል ክቀያየር ከሎ እቶም ሰብ ፅቡቕ ኣጠማምታ ዘለዎም ሕጂ ግዜ ነዚ ሕጂ ክጥቀመሉ እንታይ ክገብር ክእል ገለገለ ሰባት ቴክኖሎጂ ኩሉ ስራሕ የጥፍኦ ኣሎ ገለ ዓይነት ሂወት ኢና ንኸይድ ዘለና ሮቦታት ይመፅሉ እቶም ኔጌቲቭ ኣተሓሳስባ ዘለዎም ፖዚቲቭ ኣተሓሳስባ ዘለዎም ከ ነዚ ዝመፅእ ዘሎ ከመይ ገይረ ክጥቀመሉ ክእል ኣበይ ክጥቀመሉ ክእል እንታይ ክመሃር ኣለኒ ኣበይ ክቕይር ኣለኒ ምንታ ንቕድሚት ንክሓልፍ ኣብዚ ቻነል እዚ ክንደይ ግዜ ከም ኢለኩም ኣለኹ ቴክኖሎጂ ብኣዝዩ ቅልጡፍ ኣብ ዝቕየረሉ ዘሎ ንብዙሕ ስራሕ ከጥፍኦ እዩ ብዙሕ ሓደሽቲ ስራሓት ግን ክፈጥር እዩ ስለዚ ንስኻ ኣብቲ ዝጠፍእ ዲኻ ግዜኻ ተጥፍእ ዘለኻ ወይስ ናብቲ ሓድሽ ዝኽፈት ዘሎ ኣብዚ ቻነል እዚ ብዙሕ ግዜ ኢቭን ኣብዚ ናትና ኦንላይን ቢዝነስ ክንምህር ከለና ከመይ ጌርና ሎሚ ኣብ ሎሚ ኮይና ንፅባሕ ንሰርሕ ኣብ ሎሚ ኮይና ንፅባሕ ንዳሎ ዓድና ሰላም እንተኮይኑ ኦንላይን ቢዝነስ ማለት ኣብዛ ዘለኻዮ ከለኻ ኣብ ኣስመራ ድኳን ምግባር ማለት እዩ እዚ ድማ ይከኣል እዩ ሎሚ እንተጀሚርካዮ ግን ፅባሕ ንግሆ ምስ ጀመርካዮ ኣይኮነን ሶ እቲ ዲሲሽንስ ውሳነታት ንገብሮ ብጥንቃቐ ክኸውን ክኽእል ኣሎ so everything in life has a good and bad side when you actively look for positivity your brain will adapt to it ስለዚ ኩሉ ነገር ሕማቕን ፅቡቕን ኣለዎ ንፅቡቕ ዝጥምት ነቲ ፅቡቕ ክፋል ክርዩ እቲ ንሕማቕ ዝጥምት ነቲ ሕማቕ ክርዩ ሓንጎልና ናበይ ይጥምት ኣሎ ግን ንሕና ኢና ንዕኡ ሼፕ ንገብሮ ቁፅሪ 7 take the leap and act yes ኩሉ ሓሲብካ ኣብ እምነት ተመርኩዝካ ተበገስ ስጉምቲ ውሰድ because ስጉምቲ ከይወሰድካ ዕድል ዝበሃል የለን ኣብ ቁፅሪ 1 ኢልና ኢና It is better to make a decision and move on than wait until you are 100% ready to jump. The fact is that you will never be 100% in time to make the jump. So كل ጊዜ كل ነገር ይዳሉ ኣለኹ ይቅርብ ኣለኹ ከምዚ ይገብር ኣለኹ كل ነገር 100% ምስኮነ ሽዑየ ክብገስ wrong ጌጋ 100% ክኸውን ኣይክእልን ንዘላለም ተገብር ኣለካ ገለ መሰረታዊ ፍልጠትና ፍልጦን ምስ ሓስካ make your move ትጉዕዞ ትጅምሮ ኣብቲ ጉዕዞ እናማዕራረኻየ ትኸይድ እዚ ኩሉ ካብቶም መክሮናተይ ኦንላይን ቢዝነስ ትገለ መለክ ጅምሮ ከለኹ ኣነ ኩሉ ግዜ ሬዲ ነበርኩ ኣፍልጦናተይ ኩሉ ነገረይ ድሮት ነይሩ ግን እዘን ዛኽላኒ ከጀምራ ንኽላኒ ኢለ ምስ ጀመርኩ ካብኡ እናራኹ እናቐያየርኩ እናለዋወጥኩ እናኣበልኩ ነትናተኹ ንዓበኻ ትኸይድ ገና ኣብቲ ዝደልዮ ይበፅሓኩን ግን ስቲል ኣብቲ ጉዕዞ ኢኻ ተተዓራርዮ ከምኡ እናገበርካ እንተኸይድካ እቲ ዝበለፀ ውፅኢት እዩ ኩሉ ወዲየ ኩሉ ኣፀራሪገ ወዳድየ የኻኣቱ ዝብል ሰብ ግን ሓንቲ ስጉምታ ይገብርኒ ኩሉ ግዜ ድማ ኣብታ ዘለዋ እዩ ዝነብር ሓደ መማሃርተይ ዝነበረ ኣለኹም ሕጂ ብሓደ ማስተርስ ጌርና ዝኾነ ነገር ንክገብር ቅድም ትምህርቲ ክወስድ ኣለዎ ትሬኒንግ ክገብር ኣለዎ ፕራክቲስ ክገብር ኣለዎ ክሳብ ሕጂ ድማ ፍሉይ ለውጢ ኣይገበረን ኣብ ሂወቱ ክሪኦ ከለኹ እንታይ ማለት እዩ ንኩሉ ነገር ኣካቢዱ እዩ ዝርዮ ገለገለ ነገር ግን ኣቃሊልካ ረዮ ክትመሃር ፅቡቕ እዩ ክትቀራረብ ፅቡቕ እዩ እቲ ትቀራረበሉ ዘለኻ ድሕሪ 2 ዓመት ምስ ተመሃርካ ዘየድሊ ኮይኑ ተሰሚዕካ ጌጋ እዩ እንተጀሚርካ ግን ናበይ ክትቀራረብ ኣለካ እንታይ ክትመሃር ኣለካ እውን ክትፈልጥ ኢኻ so
acting in the face of uncertainty, especially when we don't feel like we're ready for it, can be scary. So أبي كم نخيد لنا نتين قبرالنا كيف لنا سقمت موساد حماقن حدقنيان كمثلا ناقلي تبغونيو يجا نجار يلن انت خونه أبتزفره أبتحماق نجار كينو حلف مزبال كاجن اتزبالت أنا هيوتك اتزبالت أتمنيو أبو كل غاليو أمانجو خان أمانجو تتدليون كل جن تايزلو فرهي سقمت داي مساعدي زلو أمبر سقمت وسيد كان تخيدك كتجاجت خليخا جيجا مالت زياد خلازلها كأير رايز ولا كازل هيوت سلزي تنسيخا كأير توديك أمن عنك فكا تنسيخا سجريلكا تعرفه سلزي كل نجار أبهيوت التزبجاس كودغن عنك أفني غليب it's okay أنت هيك تجبر لك حفيلك قلتفك من قد غيرك أستخاخيلك زليكا you go دحري دما تعود سلزي الدلنياتا سبات ويكازي الدل زي بلوم سبات كم مبال دحر عجي نزين زبالكم محلتاوي بمستوعل نالبات ذا فيديو زيا سلسة جزء ولا سمعوها because دقاقيمكم لومي دحري ورحي دحري زل إذا نجار زي أم معلتا وهيوتكم كنت أبارك دحر خيلو مور عدلات بهيوتكم كما تسوق الجمهورية مور عدلات بزو عدلات بهيوتكم ممتعد ما تصبوا مالتيو شو بسترفه إذا أنا لو مارسي فتيكم ما تكون تسفاي جبر لايك أبوا نبحوكم نبحفتكم شير جبروا كم وتروناتكم رويتوناتكم حساب دما أبتحتكم كومنت تقرفوا لي سلذ التبابع عني نخالو الدما سلذ التبابع النابلكم نزار استابزغن ودينا أبكال عرستي أبحث سير جزي كسام نراخب دحنكونو بلاكم سسنايو تشاو እዚ እጂ ከም ንሪኦ ዘለና ክንዲዚ ኢንቨስት ገይረ ካብቲ ግዜ ትካዕበለት ሓደ ክሳብ ሕጂ ዘሎ ግዜ ድማ 12994 ፍራንክን ወሊዱ ብፐርሰንቴጅ ክረአ ከሎ 31.6 ከም ዝወለደ ይሕብረኩም ኣለና